ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ብኣቆጻጽራ ሃገርና ሰዓት 9 ኣኺሉ ንሎሚ ሓሙስ 19 ግንቦት ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ምክትታልኩም ዝዕድም ልዋም ተኽለ። ፈለማ ኣርእስተ ዜና። መራሕቲ ሃገራትን መንግስታትን ንምኽንያት ጽምብል ናጽነት ናይ ዮሃና መልእኽቲ ሰዲዶም። መበል 31 ጽምብል ናጽነት ንምምዕራግ ክካየድ ዝጸንሐ ምድላዋት ከም እተጻፈፈ ኮሚሽነር ባህልን ስፖርትን ሓቢሩ። ኣብ ንኡስ ዞባ ሻምብቆ ገማግም ሩባ ጋሽ ዝተኸስተ ባርዕ ኣብ ሃብቲ ገረብን ጥሪትን ጉድኣት ኣውሪዱ። ኤውሮጳዊ ሕብረት ጽግዕተኛነት ቀረብ ጋዝን ነዳድን ሩስያ ንምውጋድ ናይ ልዕሊ 300 ቢልዮን ዩሮ ወፍሪ ክገብር ኣሚሙ። ፕሬዚደንት ቤላሩስ ሽበራዊ መጥቃዕቲ ኣብ ልዕሊ ዝፍጽሙ ገበኛታት ናይ ሞት ፍርዲ ክብየን ዘፍቅድ ሕጊ ኣጽዲቑ። ኣብ 2021 ብሰንኪ ባህርያውን ብደቂ ሰብ ዝተፈጥረን ቅልውላዋት ኣስታት 60 ሚልዮን ሰባት ተመዛቢሎም። ናብ ዝርዝሩ ምስ እንሰግር፣ መራሕቲ ሃገራትን መንግስታትን ብምኽንያት ጽምብል መበል 31 ዓመት ናጽነት ናብ መንግስትን ህዝብን ኤርትራ ናይ ዮሃና መልእኽቲ ሰዲዶም። በዚ መሰረት፣ ፕሬዚደንት ሪፓብሊክ ማላዊ ላዛሩስ ማካርቲ ቻኩዌራ፣ ፕሬዚደንት ፖርቱጋል ማርሴሎ ሬቤሎ ደ ሶላ፣ ፕሬዚደንት ሪፓብሊክ በኒን ፓትሪስ ታሎን፣ ከምኡውን ንጉስ ስዑዲ ዓረብ ሳልማን ቢን ዓብደልዓዚዝ ኣል ስዑድ ብስሞምን ብስም መንግስታቶምን ህዝብታቶምን ኣብ ዝለኣኽዎ መልእኽቲ፣ ንፕሬዚደንት ኢሳያስ ኣፈወርቂ ጥዕናን ናይ ስራሕ ኣሳልጦን፣ ንኤርትራን ህዝባን ድማ ራህዋን ብልጽግናን ተመንዮም። እቶም መራሕቲ ወሲኾም፣ ዝምድናታት ሃገሮም ምስ ኤርትራ ንምምዕባልን ናብ ዝለዓለ ናይ ምትሕግጋዝ ደረጃ ክብ ንምባሉን ዘለዎም ድሌትን ቅሩብነትን ኣረጋጊጾም። መበል 31 ጽምብል ናጽነት ንምምዕራግ ክካየድ ዝጸንሐ ምድላዋት ከም እተጻፈፈ ኮሚሽነር ባህልን ስፖርትን ሓቢሩ። ጋዜጠኛ ኣርሴማ ኣስመሮ ዘዳለወቶ ጸብጻብ ይስዕብ። መበል 31 ዓመት ጽምብል ናጽነት ኤርትራ ንምምዕራግ ኣብ ውሽጢ ሃገርን ወጻእን ክካየድ ዝጸንሐ ኩሉ መዳያዊ ምድላዋት ከም እተጻፈፈ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ሓቢሩ። ንኤሪና ኣብ ዝሃቦ ቃል፣ ሳላ ናጻ መስመርና ኢና ክብረትና ኣውሒስና ዝበለ ኣምባሳደር ዘመደ ተኽለ፣ ናይ ሎሚ ዓመት ንያትና ናጻ ሕርያና ዝብል ቴማ ነዚ ዘንጸባርቕ ምዃኑ ጠቒሱ፣ ኣብ ነፍሲ ወከፍ ዓመት እንገብሮ ዝኽሪ 24 ግንቦት ናይ መጻኢ ሃገራዊ መደባት ብኣድማዕነት ንምትግባር ቅሩብነትና ንኸነረጋግጽ ሓላፍነት ዘሰክም ምዃኑ ገሊጹ። ከምቲ ኩሉ ግዜ ካብ ነዊሕ ግዜ ዝስራሓሉ፣ ብእምነት ዝኸደሉ፣ ኣብ ኩሉ እዋናት እውን ውሳኔታት መንግስቲ፣ ውሳኔታት ግንባር ዝኸደሉ ኣብቲ ናጻ መስመርና ዝተመርኮሰ እዩ። ስለዚ ነዚ ንምንጽብራቕ ወይ ድማ ነዚ ዝያዳ ምስዚ በዓልና ተተሓሒዙ ኩሉ እቲ ኣረኣእያና፣ ውሳኔና፣ ድልየትና ዘንጸባርቕ ክኸውን ተመሪጹ ዝቐረበ ቴማ እዩ። ተጻፊፉ ንዘሎ መደባት ቅንያት ናጽነት ኣመልኪቱ ኣምባሳደር ዘመደ፣ ኣብ ዞባታት እቲ ጽምብል ካብ ዓድታት ጀሚሩ ከም ዝካየድ፣ እቲ ብደረጃ ዞባ ዝግበር ስነ ስርዓት ድማ ኣብ ርእሰ ከተማታት ናይተን ዞባታት ከም ዝቐርብ ኣብሪሁ። ኣብ ከተማ ኣስመራ ድማ 21 ጉንበት ኣብ ሲነማ ኣዝመራ ሞኖሎጋዊ ኦፔራ፣ 22 ጉንበት ኣብ ሲነማ ሮማ ንባህልን ያታን ኩለን ብሄራትና ዘንጸባርቕ ኮንሰርት፣ 24 ጉንበት ከኣ ወግዓዊ ጽምብል ኣብ ስታድዩም ኣስመራ ክቐርብ ምዃኑ ብምሕባር፣ ሰለስቲኡ መደባት ብኤሪ ቲቪ ብቐጥታ ከም ዝፍኖ ኣፍሊጡ። በስመራ ንገብሮ ዘለና ምድላዋት 21 ወርሒ 5 ማለት እዩ ዝጅመር፣ ኣብ ሰዓት 6 ኣብ ቺነማ ኣስመራ እዩ። እዚ መደብ እዚ ሓድሽ ካብቲ ዘይተንከፍናዮ ጨንፈራት ናይ ስነ ጥበብ ወይ ናይ ባህሊ ኮይኑ ሞኖሎጋዊ ኦፔራ እዩ። እቲ ካልኣይ ከኣ ናብ ቺኔማ ሮማ ዝካየድ እዩ። እዚ ኣብ ዕለት 22 ናይዚ ወርሒ እዚ ማለት እዩ ዝካየድ እቲ ልሙድ ናይ ኮንሰርት መደብ እዩ። እቲ ሳልሳይ መደብ፣ እቲ ዝዓበየ መደብ ማለት እዩ፣ ኣብ 24 ግንቦት ዝካየድ። ኣብዚ መደብ እዚ ክሳብ 2000 ዝበጽሑ ስነ ጥበባውያን፣ ሞያውያን ኣብዚ ዓውዲ እዚ ተምሃሮ ዝካፈልዎ ኮይኑ፣ ቅድሚ ሰለስተ ወርሒ ዝጀመረ ምስንዳኣት እዩ። ኣብ ወጻኢ እውን ማሕበረ ኮማት ብመንፈስ እቲ ወጺኡ ዘሎ ቴማ መሰረት ምድላዋቶም ኣጻፊፎም ከም ዘለዉ፣ ኣብ ገለ ሃገራት እውን ድሮ ክጽንብሉ ከም ዝጀመሩ ኣረዲኡ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ መወዳእታ፣ ዝለዓለ ኣውደ ኣመት ህዝቢ ኤርትራ መዓልቲ ናጽነት ስለ ዝኾነት፣ ኩሉ ኤርትራዊ ነዚ ዝኽሪ እዚ በቲ ዝግብኦ ርዝነትን ክብርን ካብ ቤቱ ጀሚሩ ክጽንብሎ ብምዝኽኻር፣ ቅጥዕታት ምክልኻል ኮሮና ቫይረስ ብጥብቂ ክኽበር ተማሕጺኑ። ናብ ዕለታዊ ጸብጻብ መልከፍቲ ኮሮና ቫይረስ ክንሰግር። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ኣድራሽኡ ሰንዓፈ ዝኾነ ሓደ ዜጋ ብኮሮና ቫይረስ ምልካፉ ተረጋጊጹ ኣሎ። ብዘይካዚ፣ ኮሮና ቫይረስ ተረኺቡ ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ኣርባዕተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9752 በጺሑ ኣሎ። 9640 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ትሽዓተ ድማ ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 19 ግንቦት 2022። ቤት ትምህርቲ ተሓጋገዝቲ ነርስ ጊንዳዕ ኣብ ምምዕባል ዓቕሚ ሰብ ሞያ ጥዕና ዝምስገን ኣበርክቶ ትገብር ከም ዘላ ተገሊጹ። ወኪል ኤሪና ኢብራሂም ነፋዕ ብመልክዕ ጸብጻብ ዘዳለዎ ትሕዝቶ ሻም ተወልደ ከቕርቦ እዩ። ኣብ ከተማ ጊንዳዕ ተደኲና እትርከብ ቤት ትምህርቲ ተሓጋገዝቲ ነርስ፣ ኣብ ምምዕባል ዓቕሚ ሰብ ሞያ ጥዕና ዝምስገን ኣበርክቶ ትገብር ከም ዘላ ርእሰ መምህር እታ ቤት ትምህርቲ ኣቶ ሚኪኤል ጃህራይ ሓቢሩ። ናብታ ቤት ትምህርቲ ዝጽንበሩ ተምሃሮ ኣብ ሃገራዊ መልቀቒ ፈተና ናይ ሰርቲፊኬት ነጥቢ ዘምጽኡ ምዃኖም ዝሓበረ ኣቶ ሚኪኤል፣ ኣብታ ቤት ትምህርቲ ኣብ ዝጸንሕሉ ናይ ኣስታት ዓመትን መንፈቕን ግዜ ብቑዕ መባእታዊ ስልጠና ሞያ ሕክምና ከም ዝቐስሙ ኣብሪሁ። ኣብዚ ርሑቕ ቦታታት መንግስቲ ተኺልዎ ዘሎ ወይ ኣዋዲድዎ ዘሎ ትካላት ጥዕና በቲ ቋንቋኡ ክረዳድኡ ዝኽእሉ፣ በቲ ባህሉ ክሰማምዑ ዝኽእሉ፣ ኣብቲ ስራሕ ክሰርሑ ዝኽእሉ ሞያውያን ኣፍርዩ እዩ ቤት ትምህርቲ። ካብ ኩለን ብሄራት ኣብዚ ርሑቕ ገጠራት ተኸድካ ድማ ኣብ ኩሉ ኢኻ ትረኽቦም ማለት እዩ። ንኣሽቱ እዮም፣ ካልኣይ ተወፋይነት ኣለዎም። ብጣዕሚ ጽቡቕ ተራ እዩ ዘለዎም፣ ብጣዕሚ ጽቡቕ ተራ እዩ ዘለዎም። ምስ ተመረቑ እውን ጎኒ ጎኒ እቲ ኣብ ዝተመደብሉ ቦታታት ዝገብርዎ ሞያዊ ኣበርክቶ፣ ዓቕምታቶም ንምድንፋዕ በብግዜኡ ተወሳኺ ስልጠናታት ከም ዝወሃቦም፣ ብዙሓት ካብኣቶም ድማ ካብ ደረጃ ሰርቲፊኬት ናብ ኣድቫንስድ ዲፕሎማ፣ ከምኡ እውን ካብ ተሓጋገዝቲ ነርስ ናብ ምሉእ ነርስ ከም እተሰጋገሩ ገሊጹ። ሕጂ ዲፕሎማ ገዲፎምስ ዋላ ናብ ቢኤስኤን ከማን ናብ ዲግሪ ከማን ዝማዕበሉ ተምሃሮ ኣለዉ፣ ኣፕግሬድ ዝገበሩ ኣለዉ። ስለዚ እቲ ሞያ እንዳፈተውዎ፣ እንዳማዕበሉ፣ እንዳበሉ ይኸዱ ስለ ዘለዉ፣ ኣነ በዞም ዘፍርዮም ዘለኹ ተምሃሮ ብጣዕሚ ዕጉብ እየ። ኣቶ ሚኪኤል ጃህራይ ኣብ መወዳእታ፣ እቲ ኣብ ምምዕባል ዓቕሚ ሰብ ሞያ ጥዕና ተመዝጊቡ ዘሎ ዓቢ ዓወት፣ ውጽኢትን መርኣያን ናይቲ መንግስቲ ኣብቲ ጽላት ዝገብሮ ዘሎ ገዚፍ ወፍሪ ከም ዝኾነ ኣነጺሩ። ብሞያ ተሓጋጋዚ ነርስ ተመሪቖም ጸኒሖም ብዝረኸብዎ ዕድል ደረጅኦም ክብ ዘበሉ ሞያውያን ኣብ ዝሃብዎ ርእይቶ፣ ኣብ ቤት ትምህርቲ ተሓጋገዝቲ ነርስ ጊንዳዕ ብዝቐሰምዎ ፍልጠት ድልዱል መሰረት ስለ ዝሓዙ፣ ናብቲ ዝለዓለ ደረጃ ንኽበጽሑ ህንጡይነት ከም ዘሕደሩን ከም እተዓወቱን ገሊጾም። ድሌት ነይሩ እንድዩ፣ ብሓኪም ክኸውን እየ ትብል ነናትካ ትንቢት ኣሎ፣ ግን ኣብኡ ምስ ኣተኻ ዝበለጸ ድሌትን ዝበለጸ እቲ ስራሕ ምስ ረኣኻዮ፣ ኣብቲ ሞያ ምስ ኣተኻ ኢኻ መሊስካ እንዳፈተኻዮ እንዳፍቀርካዮ ትኸይድ። ተወሳኺ ሞያ እውን ትወስኽ። ኣብቲ ስራሕ ምስ ኣተኻ እውን ተመክሮ ምስ ወሰካ ዝበለጸ ዓቕሚ እንዳወሰካ ትኸይድ። ኣብ ስራሕ ተግባር ምስ ኣተኻ እዩ ማለት እዩ። ካብ ዘለኹ ዓቕሚ ንላዕሊ ተወሳኺ ትምህርቲ ክውስኽ፣ እንደገና ዝለዓለ ዓቕሚ ሒዘ ከገልግል ክሰርሕን እየ ድሌት ዘለኒ። ቅድመይ ዝነበሩን ኣነ ዘለኹዎን ካባይ ድሕሪ ዝመፁ ዘለውን ብጣዕሚ ኣገልግሎ ኣብቲ ዝሰርሕዎ ዘለዉ ፍርያት ነገር ዘፍርይዎ ዘለውን ብጣዕሚ ኣነ ማለት ዓጊበ ብናተይ ኣረኣእያ። ቤት ትምህርቲ ተሓጋገዝቲ ነርስ ጊንዳዕ ኣብ 2008 ካብ ትምስረት ኣትሒዛ ኣብ ሸሞንተ ኮርሳት 432 ደቂ ኣንስትዮ ዝርከብኦም 759 ተምሃሮ ከም ዘመረቐት፣ ኣብዚ ዓመት እዚ ድማ 120 ተምሃሮ መበል ታሽዓይ ኮርስ ተሰልጥን ከም ዘላ ሰነዳታ የመልክቱ። ኣብ ንኡስ ዞባ ሓጋዝ ብምኽንያት መበል 31 ጽምብል ናጽነት ኤርትራ ዝተወደበ ቅነ መንእሰያትን ተምሃሮን ካብ 13 ክሳብ 16 ግንቦት ብውዕውዕ መንፈስ ተኻይዱ። እቲ ቅነ ውድድራት ሓፈሻዊ ፍልጠት፣ መደረ፣ ክትዕን ሓጺር ዛንታን፣ ስነ ጥበባዊ ምርኢት፣ ያታውያን ዘመናውያን ባህላውን መሰናድኦታት፣ ከምኡ እውን ምርኢት ሓምላይ ክለባትን ክለባት መጽሓፍትን ዘጠቓለለ ነይሩ። ኣብ መዛዘሚ ስነ ስርዓት፣ ሓላፊ ሃማመተኤ ኣብቲ ንኡስ ዞባ መንእሰይ በሽር መሓመድ እድሪስ ኣብ ዝሃቦ ቃል፣ እቲ ቅነ ንቕሓት መንእሰያት ኣብ ፖለቲካዊ፣ ማሕበራውን ቁጠባውን መዳያት ብምብራኽ፣ ኣብ ንሓድሕዶም ተመክሮታት ክለዋወጡን ታሪኽ ህዝቦምን ሃገሮምን ክፈልጡን ሓጋዚ ኮይኑ ከም ዝረኸብዎ ገሊጹ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ባጽዕ፣ ኣብ መንጎ ተምሃሮ ማእከላይን ካልኣይን ደረጃታት ኣብያተ ትምህርቲ፣ ክትዕ ሓፈሻዊ ፍልጠትን መደረን ዘጠቓልል ትምህርታዊ ውድድራት ተኻይዱ። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን ኣብ ዝሃቦ መዛዘሚ ቃል፣ ኣብ መንጎ ተምሃሮ ዝካየድ ትምህርታዊ ውድድራት ናይ ፈጠራን ተወዳዳርነትን መንፈስ ዘሐይል ብምዃኑ፣ ኣገዳስነቱ ልዑል ከም ዝኾነ ብምጥቃስ፣ ኣብ ማእከላይን ካልኣይን ደረጃታት ከይተሓጽረ ኣብ መባእታ እውን ብዕቱብ ክስርሓሉ ተላብዩ። ኣብ ዞባ ዓንሰባ ተመሓላለፍቲ ሕማማት ብምግታእ ጥዕና ዜጋታት ንምውሓስ ብዝተኻየደ ሰፊሕ ጎስጓሳት፣ ካብ 326 ዓድታት እተን 323 ማለት 99 ሚእታዊት ነቲ ካብ 2009 ጀሚሩ ዝሰላሰል ዘሎ ኮም ዝመርሖ መደባት ከባብያዊ ጽሬት ከም ዘተግብራ ተገሊጹ። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ኣሃዱ ከባብያዊ ጥዕና ኣቶ ብርሃነ ገብረኪዳን ኣብ ዝሃቦ ሓበሬታ፣ ኣብ ምዕዋት ናይቲ መደብ ንዝተራእየ ውህደትን ዕቱብነትን ናይ ኩሎም ኣካላት ሞጊሱ። ዳግማይ ደግሲ ከየጋጥም ቀጻሊ ኮለላን ምክትታልን ከም ዝግበር ጠቒሱ ድማ፣ ዝተረፋ ሰለስተ ዓድታት ከም ዘጻፍፋ ንምግባር ይስራሕ ከም ዘሎ ሓቢሩ። ኣብ መወዳእታ ኣቶ ብርሃነ፣ ተሰሪሑ ዘሎ ዓይኒ ምድሪ ውሕስነቱ ክረጋገጽ ምእንቲ፣ ተራ መሻርኽቲ ክሕይል ብምዝኽኻር፣ ኣብ ኩሉ መሓውራት መንግስቲ ሓያል መብጽዓ ክህሉ ተላብዩ። ኣብ ንኡስ ዞባ ሻምብቆ ብ11 ግንቦት ኣብ ገማግም ሩባ ጋሽ ዝተኸስተ ባርዕ ኣብ ሃብቲ ገረብን ጥሪትን ጉድኣት ከም ዘውረደ ደንጉዩ ዝበጽሓና ሓበሬታ ኣፍሊጡ። በቲ ባርዕ ኣብ 100 ሄክታር ዝነበረ ዓርኮብኮባይ ዝርከቡ ዓበይቲ ኣግራብ ክዓኑ ከሎ፣ ሓያሎ ኣባጊዕ ከም እተሃስያን ወዲ 14 ዓመት ቆልዓ ፈኲስ ጉድኣት ከም ዝወረዶን ክፍለጥ ተኻኢሉ ኣሎ። ጠንቂ ናይቲ ባርዕ ሓረስቶት ገርህኦም ንምቑጥቋጥ ዝወልዕዎ ሓዊ ምዃኑ ዝሓበረ ሓላፊ ምቁጽጻር ሃብቲ ገረብን እንስሳ ዘገዳምን ናይቲ ንኡስ ዞባ ሰርጌንት ተስፋማርያም በርሀ፣ ጓሶትን ሓረስቶትን ዝጥቀሙሉ ሓዊ ብግቡእ ከጥፍኡ፣ ብሓዊ ዝካየድ መስርሕ ምቑጥቋጥ ድማ ክውገድ ኣተሓሳሲቡ። ዝስዕብ ኣህጉራዊ ዜና ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣብ ዜናታት ወጻኢ ምስ እንሰግር፣ ኤውሮጳዊ ሕብረት ኣብ ሩስያ ንዝጸንሖ ጽግዕተኛነት ቀረብ ጋዝን ነዳድን ንምውጋድ ናይ ልዕሊ 300 ቢልዮን ዩሮ ወፍሪ ክገብር ኣሚሙ። ዝዓበየ ክፋል እቲ ባጀት ተሓዳሲ ጸዓት ንምስፋሕ ከም ዝውዕል ፕሬዚደንት ኮሚሽን ኤውሮጳ ኡርሱላ ቫን ደር ላየን ትማሊ 18 ግንቦት ሓቢራ። ይኹን እምበር፣ እዚ ክሳብ 2030 ዓመተ ምህረት ክትግበር ተወጢኑ ዘሎ ፕሮጀክት፣ ንኣባል ሃገራት ኤውሮጳዊ ሕብረት ካብ ጽግዕተኛነት ሩስያ ምሉእ ብምሉእ ከናግፈን ከም ዘይክእል ክኢላታት ይእምቱ። ሃገራት ኤውሮጳ ብምኽንያት ኲናት ዩክሬን ኣብ ልዕሊ ሩስያ ዝውስንኦ ዘለዋ እገዳታት ስምብራቱ ዝያዳ ኣብኣተን ይረአ ከም ዘሎ እዩ ዝግለጽ። ኣብዚ እዋን እዚ ኣብ ኤውሮጳ ተኸሲቱ ዘሎ ናህሪ ዋጋ መሰረታውያን ጠለባት ህይወት ብሓፈሻ፣ ነዳዲ ድማ ብፍላይ፣ ሃገራት ኤውሮጳ ኣብ ልዕሊ ሩስያ ብዝወስድኦ ስጉምቲ ዝሰዓበ ምዃኑ ጸብጻባት የረድኡ። ፕሬዚደንት ቤላሩስ ኣሌክሳንደር ሉካሼንኮ ኣብ ሃገሩ ሽበራዊ መጥቃዕቲ ኣብ ልዕሊ ዝፍጽሙ ገበነኛታት ናይ ሞት ፍርዲ ክብየን ዘፍቅድ ሕጊ ኣጽዲቑ። እዚ ሓድሽ ሕጊ ካብቲ ዝጸደቐሉ ግዜ ኣብ ውሽጢ 10 መዓልታት ተግባራዊ ከም ዝኸውን ፕሬዚደንት ሉካሼንኮ ኣፍሊጡ ኣሎ። እቲ ሕጊ ሽበራዊ ገበናት ንምግታእ ተራ ከም ዝህልዎ ሰብ መዚ መንግስቲ ቤላሩስ ሓቢሮም ኣለዉ። ሃገራት ምዕራብ ኣንጻር መሪሕነት ፕሬዚደንት ኣሌክሳንደር ሉካሼንኮ ሽበራዊ ሽርሕታት ከካይዳ ከም ዝኽእላ እዩ መንግስቲ ቤላሩስ ክእምት ጸኒሑ። ኣብ ቤላሩስ እተን ሃገራት ዝመወልኦ ምዃኑ ዝግለጽ ተደጋጋሚ ናይ ተቓውሞ ሰልፍታት ክካየድ ከም ዝጸንሐ ጸብጻባት የረድኡ። ኣብ 2021 ብሰንኪ ባህርያውን ብደቂ ሰብ ዝተፈጥረን ቅልውላዋት ብደረጃ ዓለም ኣስታት 60 ሚልዮን ሰባት ኣብ ውሽጢ ሃገራቶም ከም እተመዛበሉ ጸብጻባት ሓቢሮም። እቲ ኣሃዝ ኣብ ውሽጢ ዝሓለፈ 10 ዓመታት ብዕጽፊ ከም ዝወሰኸ ዝጠቐሱ እቶም ጸብጻባት፣ ኣህጉር ኤስያ ሕልፊ ካልእ ከባቢታት ከም እተሃስየት ኣረዲኦም። ብመሰረት እቶም ጸብጻባት፣ ብደረጃ ዓለም ካብ ዘጋጠመ ባህርያዊ ሓደጋታት እቲ ዝዓበየ ክፋሉ ኣብ ኤስያን ኣሜሪካን ከም እተኸስተ ተፈሊጡ። ብሰንኪ እቲ ሓደጋታት ኣብ ቻይናን ህንድን ልዕሊ 40 ቢልዮን ዶላር፣ ኣብ ኣሜሪካ ድማ ልዕሊ 60 ቢልዮን ዶላር ቁጠባዊ ክሳራታት ከም ዝወረደ እዩ ዝግለጽ። ክሊማዊ ምምዝባል ቀንዲ ጠንቂ ናይቲ ባህርያዊ ሓደጋታት ምዃኑ ዝጠቐሱ ክኢላታት፣ ሳዕቤናቱ ኣብዚ ዓመት እዚ እውን ክዛይድ ከም ዝኽእል ኣጠንቂቖም ኣለዉ። ኣብ 2021 ሳዕቤናት ክሊማዊ ምምዝባል ልዕሊ ዝኾነ ካልእ እዋን ከም ዝውስኽ ጸብጻባት ውድብ ሕቡራት ሃገራት ኣብዚ ሳልስቲ እዚ ምሕባሮም ይዝከር። ቻይናን ጃፓንን መሰረት ክልተኣዊ ፖለቲካዊ ዝምድነአን ንምድልዳል ሓበራዊ ጻዕሪ ከካይዳ ተሰማሚዐን። ቻይናን ጃፓንን ኣብዚ ስምምዕ እዚ ዝበጽሓ ትማሊ 18 ግንቦት ብማንዛ ኣብ ዘካየድኦ ናይ ደረጃ ሚኒስተራት ጉዳያት ወጻኢ ርክብ እዩ። ሚኒስተር ጉዳያት ወጻኢ ቻይና ዋንግ ዪ ኣብ ዝሃቦ መግለጺ፣ ኣብ ምዝዛም ዝሓለፈ ዓመት መራሕቲ ክልቲኤን ሃገራት ኣብ ዘካየድዎ ርክብ፣ ኩሉ መዳያዊ ዝምድና ሃገራቶም ንምድንፋዕ ኣብ ዝኽእል ኣገዳሲ ስምምዕ ከም ዝበጽሑ ብምጥቃስ፣ በቲ ስምምዕ ተመሪሐን ኩሉ መዳያዊ ዝምድነአን ንምድንፋዕ ክሰርሓ፣ ከምኡ እውን ዝፍጠር ፍልልያት ብኣግኡ ንምእላይ ዘኽእል ምትሕብባር ከዕብያ ጸዊዑ። ሚኒስተር ጉዳያት ወጻኢ ቻይና፣ ይቕሬታ፣ ሚኒስተር ጉዳያት ወጻኢ ጃፓን ዮሺማሳ ሃያሺ ብወገኑ፣ ሃገሩ ምስ ቻይና ክፉት ናይ ልዝብ መድረኽ ብምፍጣር ዝምድናኣ ንምዕዛዝ፣ ዘይምርድዳእን ግጉይ ስጉምትታትን ብሰላማዊ ዲፕሎማስያዊ መዳይ መፍትሒ ንምንዳይ፣ ከምኡ እውን ፖለቲካዊ ምትእምማን ንምዕዛዝ ክሰርሓ ዘለዋ ቅሩብነት ኣረጋጊጹ። መራሕቲ ቻይናን ጃፓንን ኣብ ወርሒ ጥቅምቲ 2021 ኣብ ዘካየድዎ ናይ ቴሌፎን ርክብ፣ ክልተኣዊ ዲፕሎማስያዊ ቁጠባውን ዝምድና ንምድንፋዕ ከም እተሰማምዑ ናይ ሽዑ ጸብጻባት ይጠቕሱ። ብጉዳይ ዞባ ኢንዶ ፓሲፊክ ኣንጻር ቻይና ንዝቐንዐ ልፍንቲ ኣሜሪካ፣ ህንዲ፣ ኣውስትራልያን ጃፓንን ንክልቲኤን ሃገራት ኣተፋኒኑ ካብ ዝርከብ ጂኦፖለቲካዊ ጉዳያት ምዃኑ ይግለጽ። መንግስቲ ኣሜሪካ ኣብ መላእ ሃገሩ ኣጋጢሙ ዘሎ ሕጽረት ቀረብ መግቢ ህጻናት ንምፍታሕ፣ ኣብቲ ጽላት ዝነጥፉ ትካላት ዘድልየን ጥረ ነገራት ብምእታው መጠን ፍርያት ከዕብያ ዘፍቅድ ኣዋጅ ኣውጺኡ። ፕሬዚደንት ጆ ባይደን ትማሊ 18 ግንቦት ኣብ ዝሃቦ መግለጺ፣ ናይ ህጹጽ እዋን ኣዋጅ ምርግጋጽ ቀረብ መሰረታዊ ጠለባት ከም እተኣወጀ ኣፍሊጡ። ብዘይካዚ ፕሬዚደንት ባይደን ዝምልከቶም ኣካላት መንግስቲ ናይ ሚኒስትሪ ምክልኻል፣ ናይ መጓዓዝያ ነፈርትን ካልእ መሳለጥያታትን ተጠቒሞም ዘድሊ ጥረ ነገራትን ፍርያት ካልኦት ሃገራትን ከእትዉ ትእዛዝ ኣመሓላሊፉ ኣሎ። መንግስቲ ኣሜሪካ ነዚ ስጉምቲ እዚ ዝወስድ ዘሎ፣ ኣብ ሰንሰለት ቀረብ ናይ ተሃለኽቲ ነገራት ተፈጢሩ ዘሎ ጸገም ንምፍታሕ ኣቐዲሙ ዝተወስደ ስጉምቲ ዝጥቀስ ውጽኢት ስለዘይተረኽቦ፣ እቲ ዘጋጠመ ሕጽረት መግቢ ህጻናት እናገደደ ብምምጽኡ እዩ። ፕሬዚደንት ባይደን ነዚ ጉዳይ ኣመልኪቱ ብ12 ግንቦት ምስ ላዕለዎት ኣካየድቲ ኣብ ጽላት ዝነጥፉ ኩባንያታት ርክብ ከም ዘካየደ ይዝከር። መንግስቲ ኣሜሪካ ኣሉታዊ ሳዕቤናት ናይቲ ብኲናት ዩክሬን ኣብ ልዕሊ ሩስያ ዝተወሰነ በይናዊ እገዳታት ንምሕዋይ፣ ካብ ካልኦት ሃገራት ዝግበር እታው ንምዕባይ ጻዕርታት ከካይድ ምጽንሑ እዩ ዝግለጽ። መንግስቲ ጃፓን ብኣቶሚካዊ ጸርጊ ንዝተበከለ ማይ መደበር ኒክሌሳዊ ጸዓት ፉኩሺማ ናብ ባሕሪ ንምጽንባር ዘውጽኦ ውጥን ክውን ንምግባር፣ ምስ ኣህጉራዊ ወኪል ኣቶሚካዊ ጸዓት ማለት IAEA ዝርከብ ዝርርብ ክካየድ ጀሚሩ። ዳይሬክተር ናይቲ ኣህጉራዊ ትካል ማሪያኖ ግሮሲን ዝርከቦም ላዕለዎት ሰብ መዝን ክኢላታትን ትማሊ 18 ግንቦት ከተማ ቶክዮ ብምእታው ምስ ሰብ መዚ ጃፓን ርክብ የካይዱ ከም ዘለዉ ተቓሊሑ። እቲ ላዕለዋይ ሓላፊ ኣህጉራዊ ወኪል ኣቶሚካዊ ጸዓትን ክኢላታትን ኣብ ጃፓን ኣብ ዝገበርዎ ናይ ሰለስተ መዓልታት ዑደት መደበር ፉኩሺማ ብምብጻሕ ነቲ ውጥን ክግምግሙ ምዃኖም መንግስቲ ጃፓን ኣፍሊጡ ኣሎ። መብዛሕትኡ ህዝቢ ጃፓን እቲ ውጥን ከቢድ ኣሉታዊ ሳዕቤናት ከም ዝህልዎ ብምግሳጽ ኣትሪሩ እዩ ዝቃወም። መንግስቲ ጃፓን ርእይቶ ህዝቢ ኣብ ዝውሰድ ስጉምቲ ዓቢ ግምት ከም ዝወሃቦ እኳ ክገልጽ እንተጸንሐ፣ ሃገራዊ ማእከል ምቁጽጻር ኣቶሚካዊ ጸዓት ጃፓን ግን ነቲ ውጥን ትማሊ 18 ግንቦት ከም ዘጽደቖ እዩ ዝግለጽ ዘሎ። በዚ ድማ እቲ ጉዳይ ኣብ ህዝቢ ጃፓን ብሓፈሻ፣ ነበርቲ ፉኩሺማ ድማ ብቐንዱ ከቢድ ቁጥዐ ኣለዓዒሉ ከም ዘሎ ይሕበር። ዜና ቅድሚ ምዝዛምና ኣርእስታት ክንደግም። መራሕቲ ሃገራትን መንግስታትን ብምኽንያት ጽምብል ናጽነት ናይ ዮሃና መልእኽቲ ሰዲዶም። መበል 31 ጽምብል ናጽነት ንምምዕራግ ክካየድ ዝጸንሐ ምድላዋት ከም እተጻፈፈ ኮሚሽነር ባህልን ስፖርትን ሓቢሩ። ኣብ ንኡስ ዞባ ሻምብቆ ገማግም ሩባ ጋሽ ዝተኸስተ ባርዕ ኣብ ሃብቲ ገረብን ጥሪትን ጉድኣት ኣውሪዱ። ኤውሮጳዊ ሕብረት ጽግዕተኛነት ቀረብ ጋዝን ነዳድን ሩስያ ንምውጋድ ናይ ልዕሊ 300 ቢልዮን ዩሮ ወፍሪ ክገብር ኣሚሙ። ፕሬዚደንት ቤላሩስ ሽበራዊ መጥቃዕቲ ኣብ ልዕሊ ዝፈጸሙ ገበነኛታት ናይ ሞት ፍርዲ ክብየን ዘፍቅድ ሕጊ ኣጽዲቑ። ኣብ 2021 ብሰንኪ ባህርያውን ብደቂ ሰብ ዝተፈጥረን ቅልውላዋት ኣስታት 60 ሚልዮን ሰባት ተመዛቢሎም። ናይ ሰዓት ዜና ኣብዚ ይዛዘም። ዝተረፉ መደባትና ንሓድገኩም። ብወገንና ብሩኽ ለይቲ።